ሰላም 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 ክቡራት ተኸታተልቲ ጠቐም ሜድያ፣ ሎም መዓልቲ ምሳኻትኩም ዘለኹን ሓዊኹም ተስፎም እየ። ከም ወትሩ ስለ ምትብባዕኹም፣ ስለ ትገብሩለይ ብቴሌፎን፣ ብSMS፣ ብመሰንጀር፣ ኣብ ዩቲዩብ ባዕሉ ኮመንት እናገበርኩም እትህቡኒ ምትብባዕ ብጣዕሚ እየ ዘመስግነኩም። ኣዝዩ ዘተባብዓኒ ሃናፂ ዝኾነ ርእይቶኹም ከዓኒ ዝያዳ ከመሓየሽን ዝያዳ ብዝበለፀ መንገዲ ነቲ ቪድዮታት ሰሪሐ ከቕርቦን ስለ ዝሕግዘኒ ኣዝየ ኣዝየ ከመስግነኩም ይደሊ። ኣጋይሽ ተዳኺምኩም ከዓ ሳብስክራይብ ትገብሩ፣ ነታ ኖቲፊኬሽን ደወል እውን ክትጥውቋ ከዘኻኽረኩም ደስ ይብለኒ። ሎም መዓልቲ ድማ መቐፀልታ ናይቲ ብቐዳማይ ዘውረድክዎ ንደቅና ቋንቋ ክንምህሮም ከለና እንጥቀመሉ ሜላታት ብዛዕባ ተወሳኺ ሓሳብ ሒዘልኩም መፅእ ዘለኹ። ምሳኻትኩም ዘለኹ ሓውኩም ተስፎም እየ። ቅድሚ ናብ ኣርእስተይ ምሕላፈይ ከዓ ኩልኻትኩም ኣዚኹም ኣዚኹም ጠቐምቲ ምዃንኩም ከዘኻኽረኩም ደስ ይብለኒ። እምበር ሎም መዓልቲ ብዛዕባ እንታይ ክዛረብ ደልየ? ስእሊ ዘለዎ ናይ ትግርኛ መፅሓፍቲ ንቆልዑ ኣለካ ዶ ዝብል ሕቶ ዝሓቱኒ ገለ ኣሕዋት ነይሮም። ከምኡ እውን ቀጻሊ ሰብ ክሓትት ይሰምዕ ኣብ ዘሎ ሃገርን ከተማን። ብዛዕባ እዚኣ ኸ ንእሽተይ ናተይ ሓሳባት ናተይ ርእይቶ ኣነ ንባዕለይ ምስ ሰበይተይ ኮይነ ንደቅና ከመይ ዓይነት መፅሓፍቲ ኢና ንጥቀም ክንምህሮም ዝብል ሓሳባት ክበኩም ስለ ዝደለኸ ማለት እዩ። ከምቲ ኩላትና ንፈልጦ ብትግርኛ ብዙሕ ናይ ቆልዑ መፅሓፍቲ ብቐሊሉ ኣብ ዘይንረኽበሉ ቦታታት ኢና ዘለና። ኣብ ኤውሮፓ ዘለና ንኹን ኣብ ኣሜሪካ ዘለና ናይ ቆልዑ መፅሓፍቲ ብቋንቋና ብዙሕ ኣይኮነን። ድሮ ክፅሕፉ ጀሚሮም ኣለዉ። ከም በዓል ኢንጂነር ዕቕቢት ናይ መጀመርታ ሸቓላተይ ዝብላ ሪኦኹመን ኣለኹም። ንበዓል ኪሮስ እውን ፋሚሊ ቲዩብ ስድራ ናቶም ዩቲዩብ ቻነል ዘለዎም እውን ቀጻሊ ዘውርዱ ኣብ ፌስቡክ ናይ ቆልዑ ፓዝልስ ዝበሃል ክትርእዩ ትኽእሉ ኢኹም። ከምኡታት ተጀሚሩ ኣሎ። ንሕና እውን ብወገንና ነዳልዎ ነገራት ኣሎ። ቀልጢፍና ከዓ ናባኹም ከነቕርቦ ተስፋ ንገብር። ብዝኾነ ግን ንሕና እንታይ ኢና ንገብር ክሳብ ሕጂ ማለት እዩ? ኣብዚ ዘለናይ ሃገር በዚ ናይዚ ዓዲ ቋንቋ ወይ ከዓ ብእንግሊሽ ንቆልዑ ኢሉ ዝተፃሕፈ መፅሓፍቲ ንረክብ እሞ ካብ ላይብረሪ እናወፅእ ካብ ቤት ንባብ ማለት እዩ። ካብ ኣውፂና ከዓ ንደቅና ብትግርኛ ጌርና ንምህሮም ማለት እዩ። እዚኣ እቲያ ዝቐለለት መንገዲ እያ ማለት እዩ። መፅሓፍቲ ተረኺብኩም ብትግርኛ ብቐረባ ኣብ ከባቢና እንተልዩ ክንገዝኦ፣ ክንሕዞ፣ ብኡ ጌርና ክንጥቀም ኣዝዩ ኣገዳሲ ኮይኑ ይስምዓኒ። መጀመርታ እንታይ ኢለኩም ኣለኹ? ካብ ላይብረሪ ናይ ቆልዑ መፅሓፍቲ፣ ንቆልዑ ተባሂሉ ዝተፃሕፈ መፅሓፍቲ ነውፅእ እሞ ንኡ ርኢና ኩሉ ኣብኡ ዘሎ ስእልን ፅሑፍን ስለ ዝኾነ ነቲ ስእሊ ርኢኻ ነቲ ስእሊ ብትግርኛ ንደቅኻ ክትነግሮም ኣዝዩ ቀሊል እዩ። መብዛሕትኡ ኣብኡ ዘሎ ስእልታት ንፈልጦ ስለ ዝኾነ፣ ስለዚ እቲኣ ስትራተጂ ንጥቀመላ እንታይ እያ? መፅሓፍቲ ናይ ትግርኛ ስለ ዘይረኸብኩ ኢልና ክንዕገት ዘይኮንና፣ በቲ ዘሎ ቋንቋ ናይ ቆልዑ መፅሓፍቲ ዝወፀ ወይ ከዓ ኣብ ላይብረሪ ዘሎ ገንዘብ ክትከፍለሉ እውን ኣየድልየካን እዩ። ካብ ላይብረሪ ተለቂሕካ ኣውፂኻ ብትግርኛ ጌርካ ንደቅኻ ምምሃር እታ ንሕና ንጥቀመላ ስትራተጂ ክሳብ ሕጂ ማለት እዩ። ካልእ ናይ ትግርኛ መፅሓፍቲ እውን ካብ ላይብረሪ ነውፅእ ኢና፣ ዝሸየጥ ተረኺብና እውን ንገዝእ ኢና። ካልእ ኸ እንታይ ንገብር? ከም እትሪእዎ ዘለኹም ኣብ ድሕረይ ዘሎ ናይ ብዛዕባ ፊደላት ማለት እዩ። ንመጀመርታ ነቶም ቆልዑ ቋንቋ ኣዲኦም ብፊደላት ስለ ዝጅምርዎ፣ እዚ እውን ንሕና ባዕልና ሰሪሕና ኣብ ገዛና ኣብ ዝተፈላለየ ቦታ ንገብሮ። ሰለስተ ኣርባዕተ ከምዚ ፕሪንት ጌርና ብኩሉ ቦታ ክሽነ ክትከይድ ከለኻ ኣብ ክሽነ ከም ትረኽቦ ሽዑ ምስቶም ደቅኻ ንኡ እናርኣኻ ከዓኒ እንዳበልዓኻ ዲኻ እንዳሰቲኻ እንዳተፃወትካ ነቲ ቃላት ነቲ ፊደላት ክደጋግሞ ይሕግዘካ። ኣብቲ ናቶም ሩም ክትከይድ ከለኻ ኣብኡ እውን ከምኡ ሓንቲ ፕሪንት ጌርካ ኣብቲ ማዕፆም ትጥቅዓ፣ ኣብኡ ኮንካ እውን ብቐሊሉ ክትሪኦ ትኽእል። ስለዚ እቲ ቆልዓ ኣብቲ ገዛ ዘለዎ እቲ ሃዋሁ ዘለዎ ገዛ ኩሉ ትግርኛ ትግርኛ ከም ዝጨኑ ትገብሮ። ብዕላማ ከዓኒ ኩሉ ግዜ ክትሪኦ ከለኻ ነቲ ኣብቲ መንደቕ ጌርካዮ ዘለኻ ብዛዕባኡ ኸ ብዙሕ ኣይኮነን፣ ነዊሕ ግዜ ክትወስድ ኣየድልየካን እዩ። ወላ ሓንቲ 2 ደቂቕ ተኹን ሓንቲ ፊደል እንተ ደኣ ተዛሪብካ ንኣ እንተ ደኣ ሒዝዋ እንተሰሚዕዋ ኣብ መጻኢ ግዜ ክሕዛ ከም ዝኽእል ከኣ ክትኣምን ኣለካ። ስለዚ ንሕና እንታይ ኢና ንኣምን? ብዝኸድናዮ ነቲ ቋንቋ ኣደ ብዝኸድናዮ ከም ዝበልኩኹም ኣብ ክሽነ ይኹን ኣብ መደቀሲኦም ይኹን ኣብ መደቀሲና ይኹን ኣብ ሳሎን ይኹን ኣብ ኩሉ ስለ ንገብሮ ኣብ መዓልቲ ንእሽተ ነገር ብዛዕባ ንትንክፍ ወይ ከዓ ንዛረብ ማለት እዩ። በዚ መንገዲ እዚ ከዓ ንደቅና ፊደላት ትግርኛ ኣብ ርእሶም ቀጻሊ ነእትወሎም ማለት እዩ። ካልእ ኣብ ዩትዩብ ናይ ህፃናት ፊደላት ትግርኛ ዝነግሩ ወይ ከዓ ዝምህሩ ዓይነት ቻነላት ከዓ ብብዝሒ እንታይ ንገብር? ንሪኦም። ከም በዓል ፋሚሊ ቲዩብ ስድራ፣ በለስ ቡቡ፣ መሶብ ህፃናት ዝብሉ ህፃናት ብትግርኛ ዝምህሩ ከዓ ንውልዓሎም ማለት እዩ። ከም ትፈልጥዎ ቆልዓ ኩሉ ግዜ ንሱ ደስ ዝብሎ ናብ ካልእ ስለ ዝኸይድ፣ ግን ንእሽተይ ዋላ 5 ደቂቕ ዋላ 2 ደቂቕ ዋላ 3 ደቂቕ ተዳሪእዋ ኩሉ ግዜ ዝሰምዖ ዝረኣዮ ይምዝግብ ስለ ዝኾነ ቆልዓ ኣብ ሓደ ግዜ ካብ ብዙሕ ቋንቋ ክመሃር ዓቕሚ ስለ ዘለዎ ግድን ከዓ ናይ ትግርኛ ከም ዝርእዩ ንገብሮም ማለት እዩ። እዚ ክትገብር ከለኻ ኩሉ ግዜ ክንዝክሮ ዘለና ማለት እዩ፣ ምስ ደቅኻ ግዜ ትሕልፍ ከም ዘለኻ፣ እቲ ትግርኛ ክትምህሮም ኢልካ ነቲ መፅሓፍቲ ኣውፂኻ ከተንብበሎም ከለኻ እቲ ቋንቋ ኣደ ምምሃር ጥራይ ዘይኮነ እቲ ንስኻ ምስኦም ትሕልፎ ግዜ እውን ኣዝዩ ጠቓሚ ምዃኑ፣ ፍቕርኻ ትገልፀሎም፣ ምስኦም ምህላውካ፣ እቲ ፌሎሺፕ፣ እቲ ናይ ወላዲ ቅርበት፣ እቲ ናይ ኣቦን ናይ ወድን ናይ ኣቦን ናይ ጓልን ናይ ኣደን ናይ ወድን ናይ ኣደን ናይ ጓልን እቲ ዝምድና ናይ ወላዲ ምስ ውሉዱ ከዓኒ ብኡ መጠን ከዓ ይህነፅ ከም ዘሎ ክንሓስብ ክንዝክር ከዓ ፅቡቕ እዩ። ስለዚ እቲ ምስኦም ንሕልፎ ግዜ ብጣዕሚ ብጣዕሚ ኣዝዩ ውፅኢታዊ፣ ብቋንቋ ኣዲኦም ይኹን በቲ ማሕበራዊ ነገር በቲ ስምዒታዊ ነገር ብኩሉ ኢኻ እንታይ ትገብሮም? ትድግፎም ማለት እዩ። ካልእ ሓንቲ ንእሽተይ ኣብ ዝሓለፈ ቪድዮ እንታይ ኢለኩም ነይረ? ንደቀይ ምናዳ ነታ ጓል 2 ዓመትን ጓል 3 ዓመትን ነቲ ፊደላት ክምህረን ከለኹ ምስ ኣሕዋተይ፣ ምስ ገዛእ ርእሰይ፣ ምስ ኣዲአን፣ ምስ ሓወን፣ ምስ ሓፍተን፣ ምስ ገዛእ ርእሰን፣ ምስ ቤተሰብ ንሰን ብቐረባ ዝፈልጦ ሰባት እናገበርና ነቲ ፊደላት ንምህረን እሞ ብቐሊሉ ይሕዝኦ። ከባቢ 10 ቃላት ፊደላት ሒዛ ኣላ ኢለኩም ነይረ። ሕጂ ከዓ ብዛዕባ ናይ ወቕትታት ከዓ ኣትሊስት 5 ኣዋርሕ ኣብዚ ዓውደ ኣዋርሕ ማለት እየ፣ 5 ኣዋርሕ ንሕና ሓሙሽተ ኢና ማለት እዩ። ኣነ፣ ሰኑ፣ ሰለስተ ደቅና 5 ኣዋርሕ ኣብ ዝተፈላለየ 5 ኣዋርሕ ስለ ዝተወለድና ነተን 5 ኣዋርሕ ምስ ናትና ምውላድ ጌርና ኣተሓሒዝና ወይ ከዓ ኣተሓሒዘ ምስ መሃርክወን ምናዳ እታ ጓል 3 ዓመት ቀልጢፋ ኣብ ውሽጢ 2 መዓልቲ ነተን 5 ኣዋርሕ ክትመልከን ከም ዝኸኣለት ሓንቲ ሓፃር ቪድዮ ኣብዚኣ ከውርደልኩም እየ፣ ክትሪእዋ ኢኹም። እቲኣ ጓል 2 ዓመት ከ ድሮ 1 ወርሒ 2 ወርሒ ካብአን ሒዛ ኣላ ማለት እዩ። ስለዚ እዚ እውን ኣዝዩ ኣገዳሲ ናይታ ዝሓለፈት ቪድዮ ውፅኢት ብቪድዮ ማለት እዩ፣ እሰን ተሳኢለን ቪድዮ ክመለን ዕድል ረኺበ ብቪድዮ መልክዕ ገይረ ከሪአኩም ስለ ዝደለኹ። ጥሪ ማማ ዝተወለደትላ ኣርእይኒ እስከ ዲቦራ። ዋው ንፍዕቲ። እወ ሽዑ ከዓኒ መጋቢት ዲቦራ ዝተወለደትላ ወርሒ ኣበይ ኣላ? ንፍዕቲ ዲቦ። ድሕሪኡ ከዓኒ ሰነ ባባ ዝተወለደላ ወርሒ ኣበይ ኣላ? ርእኒ ዲቦራ። ሰነ። ዋው ንፍዕቲ ዲቡ። ሽዑ ከዓኒ ንመን ተርእኒ መሲልኪ? መስከረም ኤሊ ምስ ተወለደትላ ወርሒ። መስከረም ኣበይ ኣላ? ዋው ወርሒ 9 መስከረም። ድሕሪኡ ኸ ናይ መወዳእታ ኸ ባሱ ዝተወለደላ ወርሒ ሕዳር ኣበይ ኣላ? ዋው እዚአን ትሪእወን ዘለኹም ኣዋልድ ጓል 3 ዓመትን ጓል 2 ዓመትን እየን። ነዚአን ኣዋርሕ ከዓ ምስ ኣስማት ናይ ስድራ ቤት እናረኣያኹ እናኣገናዘብከ ኣረድእየን ቀልጢፈን ከዓ ክሕዘን ክእለን ማለት እዩ። ዝያዳ ኸ ከተባብዓኩም ንደቅኹም ከዓ ብቅልል ዝበለ መንገዲ ፋን እናገበርኩም እናተፃወትኩም ንስኻትኩም ንሳቶም ኢንጆይ እናገበርኩም ኣብ መንጎኹም ፍቕሪ ኣብ መንጎኹም ዝምድና ኣብ መንጎኹም ዘሎ ኮኔክሽን እናሓየልኩም ማዕረ ማዕሪኡ ከዓኒ ቋንቋ ኣዲኦም ባህሎም መንነቶም ዝያዳ ክፈልጡ ምእንቲ ክትገብርዎም ምስ ዓበዩ ከዓ ደቅና ከምቲ ቅድሚ ሕጂ ንሪኦ ወይ ንሰምዖ ዝነበርና ቋንቋ ናይቲ ዘለዎም ዓዲ ጥራይ ሒዞም ደው ምእንቲ ከይብሉ ቋንቋ ኣዲኦም ክኽእሉ ምስ ቤተሰቦም ምስ ኣሕዋቶም ምስ ኣዝማዶም ኣብ ኤርትራ ንዘለዉ ሒዝናዮም ክንከይድ ከለና ብቐሊሉ ክረዳድኡን ክሰማምዑን ኣብ ዓዲ ብምኻዶም ከዓ እቲ ቋንቋ ስለ ዘለዎም ነቲ ምኻዶም ነቲ ናቶም ዘሕልፍዎ ግዜ ኣብ ዓዲ ዝያዳ ኢንጆይ ምእንቲ ክገብሮ ምእንቲ ክሕጎስሉ ኢለ ቀጻሊ ብዛዕባ ቆልዑ ዘውርደልኩም ዘለኹ። ወለዲ ክሳዕ ዝኾንና ከዓ ደቅና መጻኢና ስለ ዝኾኑ ኣብ ደቅና ብዙሕ ንዋታዊ ይኹን ጉልበታዊ ይኹን ስምዒታዊ ኢንቨስትመንት ወፍሪ ክንገብር ኣዝዩ ኣገዳሲ እዩ። ምኽንያቱ ኣብ መወዳእታ ስራሕኻ፣ ገንዘብካ፣ ነገራት ዝገበርካዮም ኩሎም ውርሻኻ ኣይኮነን። ውርሻ ናትካ ወይ ከዓ ንልብኻ ዘዕግቦ ዘሐጉሶ ኣብ ደቅኻ እትሪኦ ምዕባለ ስለ ዝኾነ ደቅና መጻኢና እዮም እናበልኩ ንስኹም ኣዝኹም ኣገደስቲ ኢኹም። ኣብ ደቅኹም ዘለኩም ኣድህቦን ኣቓልቦን ከዓ ዝያዳ ዕዙዝ ክኸውን፣ ቋንቋ ኣዲኦም ከዓ ዝያዳ ክመሃሩ ከተባብዓኩም ደስ ይብለኒ። ከምዚ እናበልኩ ዝገድፈኩም ሓወኹም ተስፎም እየ። ብኻልእ ኣገዳሲ ቪድዮ ሳዕ ንራኸብ። ንኹልና ሰሰናዩ። ባይ ባይ።